ሰብ ክፈልጦ ኣለዎ ትብልዮ። እወ። እቲ ኲናት ኣበይ እዩ ነይሩ? ኣበይ ኣበይ ዓዲ እዩ ነይሩ? ኲናት ዝነበረ እምባደርሆ፣ ከባቢ እምባደርሆ፣ በቲ ናይ በዓል ክስታይ ከባቢ ስግር ኢልካ እንታይ እዩ ዝበሃል ዓዲ ከኣኒ? ኣውክድባ? በዓል ዓዲ ያዕቆብ? እወ፣ ብኢታት ነይሩ መዓት ኲናት። ሕጂ ብኡ በዓል እንዳ ሰለስተ ናብኡ ገጾም እዮም ሰጊሮም ነይሮም። ቅድሚ እቲ ቦጠልን ምስ ቆመ ቀይሮም እዮም ንሳቶም ቅድሚ ምዝላቕ። እዚ ናቕፋ ምስ ኩነታት ምስ ተወደአ፣ በዚ ዓዲ ሓበሻ እዮም ነይሮም በዓል ምሕረተኣብ። ኣብኡ ተወጊኡ ከማን ሰብኣየይ ዓዲ ቀሺ ዝበሃል ቦታ ኣብኡ ሕክምና ኣደይ ከይዳ ሪኣቶ ነይራ። ተወጊኡ ነይሩ ብኡ። ብኣኹም ዝነበረ ከመይ ነይሩ? ብኣና ዝነበረ ኲናት ድማ እቲ ዝበርትዐ ኲናት ዝነበረ በዓል እምባደርሆ ዋላ ከይዶም እኮ ነይሮም እዮም ተዓዊቶም ከማን 77 ዳርጋ ኣስመራ በጺሖም ነይሮም እዮም። ክንደይ ኲናት፣ መገዲ ሰብ ኣይሓልፍ ኣየብል ተኸልኪሉ ነይሩ። እምባደርሆ ነይሮም፣ በቲ ከባቢ ናይ በዓል ወክድባ ገለ ነይሮም። ብኹሉ ሒዞሞ ሽርኮሎ ስለ ዝነበሩ ስጋዕ ሰረጀቓ ዝነበረሉ ቦታ ይብሉ እዮም ነይሮም። ሕጂ እዚ ዝብለካ ሓሙተይ ከማን ኣብ ሰረጀቓ ተሰውኤ ኣሎ። ሓደ ኮማንድስ ዝነበረ ሞት ኣለቃ ተወልደ ይበሃል። ናይ ኮማንድስ ዝነበረ ኣብኡ ተሰሊፉ እዩ ኣብቲ ገድሊ ኣብ ሃረም ቃቃኻ ተሰዊኡ። ከም ተሰውእኻ ገባር ዓዲ ስለ ዝረእይዎ ፍለጥ ነይሩ ማለት እዩ ተሰዊኡ ከም ዝነበረ። ካብኡ ከዓ ክንደይ እዚ በዓል ዓዲ ረጊት ንባዕሉ ኮነኔር ካሕሳይ ዝሞተሉ ኣብኡ ነይረ ኣነ ሕጂ ዓዲ ሸኻ ነይረ። ካብኡ ሃዲምና ኣብቲ ኣብ ታሕቲ ሃዲምና ኣብቲ ናይ ወክድባ ኣብኡ ውዒልና ንሕና። ሕጂ ሓደ ኮማንድስ ዝነበረ ብርሃነ ተኽላይ ዝብሎ ከዓ ብጣዕሚ ጎበዝ ዝነበረ ሓደ እሱ ናቱ ጥራይ እያ ጋንታ ነይራ ሽዑ። እዚ ናይ መን ሽሙ ውግእ ዝነበረሉ እሱ ከዓ ኣብኡ ተሰዊኡ ማለት እዩ። ኣነ ተፀይሩ ክሓልፍ ከሎ ብዓይነይ ርእየዮ። ግን ስጋዕ ፍልፍል ድዩ ዋላ ስጋዕ ብሕክምና በፂሑ እዩ ካብኡ ግን ተሰዊኡ። ኢድ በለ ጅግና ወዲ። ኲናት ደኣ እሞ እዚ ዘይበሃል ኲናት እዩ ነይሩ። ክንደይ ምርብራብ፣ ክንደይ ሽግር ነይሩ እዩ። እዚ ግን እቲ ሓድነትን እቲ ፍቕርን ስለ ዝነበረ፣ ጽናሕ ሓወይ ኣነ ክስዋእ ስለ ዝነበረ፣ ኣብቲ ናይ ህዝባዊ ግንባር መምርሒ ብጣዕሚ ዓወትን ኣሳልጦን ነይርዎ። ካብኡ ኸኣ ኩነታት ምስ ረኣዩ ብኹሉ ብተጋድሎ ሓርነት ቃልሲ ነይሩ፣ ምስ ጸላኢ ቃልሲ ነይሩ። እንታይ እሞ ደይሕለፎ ህዝባዊ ግንባር? እቲ ህዝባዊ ተሳትፎ ከመይ ነይሩ ሽዑ? ህዝቢ ይሳተፍ ነይሩ ብጣዕሚ። ኣዴታት ከበሳ ቅጨን እንዳሰንከታ፣ እንጣጢዐን እንዳበጽበጻ፣ ማይ እንዳቐበላ፣ ሓፋሽ ውድባት ኮይነን መንእሰይ ክስንክታ ሙሉእ ለይቲ እንዳሓደራ፣ ብጣዕሚ እሞ ብካርነሽምሲ ብጣዕሚ ከመይ ዝበለ ተሳትፎ ነይሩ እቲ ህዝቢ ማለት እዩ። ምስቲ ተጋዳላይ ኢድን ጓንትን ሳልኡ እዩ ከዓ ዓወት ተረኺቡ እዚ ህዝብና። ብዝኸዶ ቀሊል ሕቶ ኣይነበረን እቲ ቃልሲ ህዝቢ ኤርትራ። ንስኻስ ብረት ናይ ደሓዝካ ጥራይ ኣይኮነን። እቲ ዝነበረ ኣብ ውሽጢ ተቓለሰ ህዝቢ በዝሕ። ቃልሲ ህዝቢ ኤርትራ ከዓ እዩ ኣብ ዓወት ኣብፂሕዎ። ብፀላኢ እንዳተሃደና ደቂ ኣንስትዮ ሓፋሽ ውድባት ኮይነን ከቀባብላ ብረት ድዩ ሓቢኤን፣ ዕጥቂ ድዩ ኩሉ ከቐብላ ደድሕሪ ውጉኣት እየን ዝጎያ ነይረን። ሓፋሽ ውድባት ኮይነን ደቂ ኣንስትዮ ብሙሉኤን ኣዴታት ኤርትራስ እንታይ ደይገበራ ክብለካ። ኣብቲ ዝነበርክዎ ግዜ ናይ ከበሳ እየ ዝነግረካ ዘለኹ። ሽዑ እተን ኣንስቲ ተጋደልቲ ዝነበርክን ኣብ ምዝላቕ ምስ ኮነ እስከ ከመይ እዩ ነይሩ እቲ ምጅማር ናይ ምዝላቕ? ከመይ ነይሩ እቲ ምዝላቕ? ኣብቲ ናይ ምዝላቕ እስከ እቲ ምርብራብ ነይሩ 78። መዓስ ኢኹም እሞ ኣብ ምዝላቕ ነይሩ? 78 ወርሒ 10 እዩ ነይሩ መስለኒ ተደይ ተጋግየ። ሕራይ፣ ሕጂ እታ መጀመርታ ኣበይ ዓዲ ኢኹም ነይርኩም ቀቅድሚ ምዝላቕ? ኣነ ቅድሚ ምዝላቕ ክብለካ ካብታ ዓዲ ሸኻ ምስ ሰገርኩ ኳዜን እየ ነይረ። ኣብ ኳዜን ዝበሃል ዓዲ እንዳ ሓሞይ ማለት እንዳ ገዛይ ዓደይ ኣብኡ ነይረ። ኣብኡ ምስ ነበርኩ ከምዚ ዝብለካ ምርኻብ ምስ ጀማህር ገለመለ ስለ ዝነበረኒ ኣብታ ምዝላቕ መዓልቲ ከይፈለጥኩ ድሮ ሚካኤል እያ ነይራ ትዝከረኒ። ንግደት ከይደ ወኪ ዝበሃል ዓዲ ጓለይ ሒዘ ሓትነይ ነይራ ኣብኡ። ኣብኡ ምስ ከድኩ ሙሉእ ለይቲ ነዚኦም ቀያሕ ዕምባባ ከርእዩና ሓዲሮምሲ ሓደ ሰብኣይ እንታይ ይብለና መጺኡስ፣ "እንታይ ኢና ንገብሮ ሕጂ? እንታይ ኢና?" ገለ መለ ተብተብ ብሉ እቶም ዓዲ። ዋ፣ ኣታ ኮይኖም። እንተ ጸላእሲ ስጋዕ ሰረጃቓ በጺሑ ይብሉ ኣለዉ። እዋ፣ ከመይ ገይሮም፣ እምባደርሆ ሓሊፉ ሰረጃቓ ክመጽእ ገለ እብሎም ከኣ ኣነ። እሞ እንድዒ ይብሉ ኣለዉ፣ ቻ እናበሉ ገለ መለ ከም ገለ ዕግርግር እዩ ዘሎ ብለና ሰብኣይ። ካብኣ ነዛ ከይወዓልኩ ንኮ ተሲኤ ንዓዲ ኸይድ፣ ንኳዜ ንምለስ ማለት እዩ። ካብ ወኪ ብእግረይ እየ ምስ ጓለይ። እንዳኸድና ከለና ቻ ቻ እንዳበሉ ይሓልፉ፣ ደይነግሩኒ ኸኣ። ኣታ ኣበይ ደኣ እዮም እዞም ተጋደልቲ? ኣይነግሩን እዮም። ኣይነግሩን እዮም ፈጺሞም። ሕጂ ምጽእ ተልኩ ሰመረ ወዲ ነጋሽ ይመጸኒ፣ ኣዳንሽ ይብለኒ። ሕጂ እስኺ እንታይ ግበሪ? ኣብዚ ዛግር ምስ ጓልኪ ጽንሒ፣ ምኽንያቱ ምዝላቕ ኮይኑ እዩ። ዋላ ሸማይነሽ ክልቲኦም ምዝላቕ እዩ፣ ነዝልቕ ኢና ዘለና። ሕጂ ዛግር ክትጸንሒ ትወጽእ ብለኒ። ሓንቲ ደርሆ ኣፍርየ ነይረ። ሸዓ ኣሕቂፈያስ ጨጭሓትለይ ኣውፅኤያ ኣብቲ ደገ ነይራ። እታ ደርሆ ድየ ኣኪበ፣ ገዛይ ድየ ዓፅየ፣ ብዕፅውታ ነዛ ጓለይ ትስክም ኣቢለ ሓንቲ ነገር ከየልዓልኩ ጋሃ እዛ ገዛይ ንዛግር ኸይድ ማለት ደድሕሪኦም። ዛግር ምስ ከድኩ መን ጸንሓኒ? ኣስካሉ ጓል መንቆሬስን ኣበባ ድልዋ ጀምሃር ክፍሊ ህዝቢ ኣብኡ ጸንሓኒ። ሕጂ ትብለኒ፣ እዎ፣ ኣነስ እማ ዓደይ ክምለስ እየ እምበር ጓለይ ሒዘ ደኣ ከመይ ኢለ ናበይ ክኸይድ ብላ ንጓል መንቆሬስ። ኖ፣ እንታይ ዓዲ ክትምለሲ ደኣ፣ ኣብ ጸላኢ ክትምለሲ? ጸላኢ እኮ እዩ ደኣ ትወና ደሎ። ንሕና ነዝልቕ ኢና ደለና። ሕጂ እስኺ ፍልፍል ክትወርዲ ኢኺ። ኣንስቲ ተጋደልቲ ሓሊፈን ኣለዋ፣ ምስኣተን ንፍልፍል ክትወርዳ ኢኽን ይብለን። ዋ። እሞ በዚ ገይረ ክኸይድ ኢለ፣ ሽዑ ሓቂ ዘረባ ከም ገለ ስታይ ምሽ ኣለካ፣ ምስቲ ደይ ምዕጻው ገዛይ፣ ምስቲ ሃንደበት ምውፀኢ ገለ መለ። ካብኡ ከምኡ ብላ ፍልፍል ዝሰዱና ሓንቲ ነይራ፣ ትርሓስ ዓንደማርያም ድብልዋ፣ ምሳይ ትጓዓዝ ማለት እዩ። ሰይት ተጋዳላይ እያ ከኣ እሳ። ሕጂ ክልቴና በላይ ትበል ኢልና ፍልፍል ኣቲና ማለት እዩ። ሒዞምና ወሪድና ፍልፍል ተኸድና መዓት ህዝቢ ጸንሓና። መዓት ህዝቢ፣ ዋ፣ እንታይ ደኣ እዩ ሰብ ብጊንዳዕ ዝመጸ፣ ብኻልእ ዝመጸ፣ ገለ መለ ዝመጸ መዓት ህዝቢ እዩ። ንርእሲኦም ዓቕሎም ጸቢብዎም ከለዉ ነቲ ህዝቢ ክእክቡ፣ ነቲ ህዝቢ ኣብ ድብጻሕ ከብጽሑ በቃ ከፊእዎም እዩ ነይሩ ተጋደልቲ። ልቦምን ቀልቦምን ጠፊእዎም። ካብኡ ፍልፍል ኮፍ ንብል ማለት እዩ። ሕጂ ደብዓት ክትከዳ ኢኽን ተባሂልና ዓዲ ከይድና። ድሕሪ ወርሒ ድዩ ገለ የበግሱና። ድሕሪ ወርሒ ምስ ተበገስና፣ መን ኣበይ ንኽርደን ዒራዒሮ እዚ፣ እንታይ እዩ ዝበሃል? ከመይ ነይሩ እቲ ምዝላቕ? ኣብቲ ናይ ምዝላቕ እስከ እቲ ምርብራብ ነይሩ 78። መዓስ ኢኹም እሞ ኣብ ምዝላቕ ነይሩ? 78 ወርሒ 10 እዩ ነይሩ መስለኒ፣ ተደይ ተጋጊ። ሕራይ፣ ሕጂ እታ መጀመርታ ኣበይ ዓዲ ኢኹም ነይርኩም ቀቅድሚ ምዝላቕ? ኣነ ቅድሚ ምዝላቕ ክብለካ ካብታ ዓዲ ሸኻ ምስ ሰገርኩ ኳዜን እየ ነይረ። ኣብ ኳዜን ዝበሃል ዓዲ እንዳ ሓሞይ ማለት እንዳ ገዛይ ዓደይ ኣብኡ ነይረ። ኣብኡ ምስ ነበርኩ ከምዚ ዝብለካ ምርኻብ ምስ ጀማህር ገለመለ ስለ ዝነበረኒ ኣብታ ምዝላቕ መዓልቲ ከይፈለጥኩ ድሮ ሚካኤል እያ ነይራ ትዝከረኒ። ንግደት ከይደ ወኪ ዝበሃል ዓዲ ጓለይ ሒዘ ሓትነይ ነይራ ኣብኡ። ኣብኡ ምስ ከድኩ ሙሉእ ለይቲ ነዚኦም ቀያሕ ዕምባባ ከርእዩና ሓዲሮምሲ ሓደ ሰብኣይ እንታይ ይብለና መጺኡስ፣ "እንታይ ኢና ንገብሮ ሕጂ? እንታይ ኢና?" ገለ መለ ተብተብ ብሉ እቶም ዓዲ። ዋ፣ ኣታ ኮይኖም። እንተ ጸላእሲ ስጋዕ ሰረጃቓ በጺሑ ይብሉ ኣለዉ። ዋ፣ ከመይ ገይሮም፣ እምባደርሆ ሓሊፉ ሰረጃቓ ክመጽእ ገለ እብሎም ከኣ ኣነ። እሞ እንድዒ ይብሉ ኣለዉ፣ ቻ እናበሉ ገለ መለ ከም ገለ ዕግርግር እዩ ዘሎ ብለና ሰብኣይ። ካብኣ ነዛ ከይወዓልኩ ንኮ ተሲኤ ንዓዲ ኸይድ፣ ንኳዜ ንምለስ ማለት እዩ። ካብ ወኪ ብእግረይ እየ ምስ ጓለይ። እንዳኸድና ከለና ቻ ቻ እንዳበሉ ይሓልፉ። ደይነግሩኒ ኸኣ፣ ኣታ ኣበይ ደኣ እዮም እዞም ተጋደልቲ? ኣይነግሩን እዮም። ኣይነግሩን እዮም ፈጺሞም። ሕጂ ምጽእ ተልኩ ሰመረ ወዲ ነጋሽ ይመጸኒ፣ ኣዳንሽ ይብለኒ። ሕጂ እስኺ እንታይ ግበሪ? ኣብዚ ዛግር ምስ ጓልኪ ጽንሒ፣ ምኽንያቱ ምዝላቕ ኮይኑ እዩ። ዋላ ሸማይነሽ ክልቲኦም ምዝላቕ እዩ፣ ነዝልቕ ኢና ዘለና። ሕጂ ዛግር ክትጸንሒ ትወጽእ ብለኒ። ሓንቲ ደርሆ ኣፍርየ ነይረ። ሸዓ ኣሕቊፈያስ ጨጪሓትለይ ኣውፅኤያ ኣብቲ ደገ ነይራ። እታ ደርሆ ድየ ኣኪበ፣ ገዛይ ድየ ዓፅየ፣ ብዕፅውታ ነዛ ጓለይ ትስክም ኣቢለ ሓንቲ ነገር ከየልዓልኩ ጋሃ እዛ ገዛይ ንዛግር ኸይድ ማለት ደድሕሪኦም። ዛግር ምስ ከድኩ መን ጸንሓኒ? ኣስካሉ ጓል መንቆሬስን ኣበባ ድልዋ ጀምሃር ክፍሊ ህዝቢ ኣብኡ ጸንሓኒ። ሕጂ ትብለኒ፣ እዎ፣ ኣነስ እማ ዓደይ ክምለስ እየ እምበር ጓለይ ሒዘ ደኣ ከመይ ኢለ ናበይ ክኸይድ ብላኒ ጓል መንቆሬስ። ኖ፣ እንታይ ዓዲ ክትምለሲ ደኣ፣ ኣብ ጸላኢ ክትምለሲ? ጸላኢ እኮ እዩ ደኣትወና ደሎ። ንሕና ነዝልቕ ኢና ደለና። ሕጂ እስኺ ፍልፍል ክትወርዲ ኢኺ። ኣንስቲ ተጋደልቲ ሓሊፈን ኣለዋ፣ ምስኣተን ንፍልፍል ክትወርዳ ኢኽን ትብለን። ዋ። እሞ በዚ ገይረ ክኸይድ ኢለ፣ ሽዑ ሓቂ ዘረባ ከም ገለ ስታይ ምሽ ኣለካ፣ ምስቲ ደይ ምዕጻው ገዛይ፣ ምስቲ ሃንደበት ምውፀኢ ገለ መለ፣ ካብኡ ከምኡ ብላ ፍልፍል ዝሰዱና። ሓንቲ ነይራ ትርሓስ ዓንደማርያም ድብልዋ፣ ምሳይ ትጓዓዝ ማለት እዩ። ሰይቲ ተጋዳላይ እያ ከኣ እሳ። ሕጂ ክልቴና በላይ ትበል ኢልና ፍልፍል ኣቲና ማለት ሒዞምና ወሪድና። ፍልፍል ተኸድና መዓት ህዝቢ ጸንሓና። መዓት ህዝቢ፣ ዋ፣ እንታይ ደኣ እዩ ሰብ ብጊንዳዕ ዝመጽአ፣ ብኻልእ ዝመጽአ፣ ገለመለ ዝመጽአ መዓት ህዝቢ እዩ። ንርእሲኦም ዓቕሎም ጸቢብዎም ከለዉ ነቲ ህዝቢ ክእክቡ፣ ነቲ ህዝቢ ኣብ ድብጻሕ ከብጽሑ በቃ ከፊእዎም እዩ ነይሩ ተጋደልቲ። ልቦምን ቀልቦምን ጠፊእዎም። ካብኡ ፍልፍል ኮፍ ንብል ማለት እዩ። ሕጂ ደብዓት ክትከዳ ኢኽን ተባሂልና ዓዲ ከይድና። ድሕሪ ወርሒ ድዩ ገለ የበግሱና። ድሕሪ ወርሒ ምስ ተበገስና፣ መን ኣበይ ንኽርደን? ማዕሚዶ። ናይ ማዕሚዶ ኲናት። እወ፣ ኲናት። መዓት ኲናት፣ መዓት ኲናት እዩ። ደሓር ምስጢር ህዝባዊ ግንባር ኣይግለጽን እዩ። እንታይ ይብሉና? ኣብርኹ ይብሉና። ኣብሪኽና፣ ጓለይ ሓንጊሮማ፣ በዚ ብረት ተሰኪሞም፣ በዚ ዕጥቂ፣ በዚ ቆልዑ እንዳ ሓንጎሩ፣ ህዝቢ እዩ ዝምራሕ። ህዝቢ ክወስዱና ንደብዓት ከብጽሑና እዩ። ካብኡ ንኸይድ፣ ንጓዓዝ፣ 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 ኣብ መንጎ ተኸርዲና ጠጠው ንብል፣ በሉ ክትምለሳ ኢኽን ይብሉና። እዋ፣ ኣበይ ክንምለስ? ንዓዲ። ነፍታ ነበርክና። ይሂ ማካይን ስለ ዘለዋ ብኣውቶቡሳት ክትከዳ ስለ ዝተባህለ ይብሉና ማለት እዩ። ምስጢር እዩ እምበር ርኢናዮ ኸ ኢና። እቲ ኲናት ርኢናዮ ኢና። መዓት ብረታት ኣብዚ ምስ ተደርበየ ገለ መለ። ቁሩብ ተሪፍና ኣብቲ ኢድ ጸላኢ ክንበጽሕ። ብለይቲ ኸኣ እዩ ነይሩ። ንጽባሒቱ ሰዓት 5 ወጺእና ካብታ ፍልፍል፣ ንጽባሒቱ ሰዓት 8 ኸኣ ኣብታ ዝነበርናያ ተመሊስና። እዚ ኲናት ናይ ማዕሚደ ዝነበረሉ ሽዑ ኩነታት ክትብገሱ ነይርኩም ማለት እዩ። እስከ ከመይ ኣሰማምዓ ኣለኩም? እሰሲ ሸዓ ንሕና ካብ ፍልፍል ሸዓ በጊሶምና ማለት እዩ። ሕጂ ተበጊስናሲ፣ ንኽንሓልፍ እዩ፣ መገዲ ክንሓልፍ። ክንሓልፍ ኣበጊሶምና፣ ሽዑ ንሕና ክይድ ሓዲርና ተመሊስና ማለት እዩ። ምስ ተመለስና ኣብ ፍልፍል ማለት እዩ። ኣብ ፍልፍል ከኣ ሓያለይ ጸኒሕና፣ እቲ ኩነታት ዝግምሰለ ምስ ተዋዳደአ ከኣኒ ኣጓዒዞምና። ካብ መንገዲ፣ ፍርቂ መንገዲ ማካይን ኣውቶቡሳት ረኺቦም ንደብዓት ኣእትዮምና ማለት እዩ። እዚ ኩሉ ፍርቁ ግን ብእግርኻ እዩ ነይሩ? ፍርቁ ግን ብእግርኻ፣ ብምሉእ ብእግርና ኢና። ሽዑ ድዩ እታ ሽዑ ኣነ ሞታት ድርእየኹ እዞም ዝሞቱ እዞም ኣምሓሩ ገለ ኣብ መገዲ ዝፍ ኢሎም ድርእየናዮም ክንሓልፍ ከለና። ኣበይ ከባቢ እዩ ዝነበረ? ኣብቲ ናይ ማዕሚደ ጎልጎል ዝነበሩ እቲ ቦታ እኮ ክፈልዮ ይክእልኒ፣ ኣነ ይፈልጦ እዩ ብዙሕ። እንታይ ተሰሚዑኪ ሽዑ ደኣ? እወይ፣ ሽዑ እሞ ተሰማዕና ኣነ፣ እዋ፣ ኣንታ እንታይ እዮም፣ ዋላ ናህናስ ከምኡ ኢሎም ህልው እምበር ኮኑ። ናህና ግን ቀልጢፎም ስለ ዘልዕልዎም ከምኡታት ኣይኮውንዩ፣ ግን ኣምሓሩ ብዙሕ ረጊፎም እዮም ሽዑ ዝርኢኽዎም ማለት እዩ። ኣብኣ ተራባረብ እያ ነይራ፣ ረጊፎም ከኣ። ዋላ ብረቶም፣ ዋላ ገለመለ ብዙሕ ተዓዊቶምሎም እዮም ብጾትና ማለት እዩ። ካብኡ በላይ ትበል ኢሎም ንዓና ከጓዕዙ፣ ንዓና ሓርኮት ክብሉ፣ በቲ ኲናት ኣትዉ፣ በቲ ህዝቢ ከኣልዩ፣ በቲ ገለ ንባዕሎምሲ ሕማቕ ኩነታት፣ ሕማቕ ቃልሲ እዩ ነይሩ ብጣዕሚ። ስጋዕ ኣብታ ሰፈርና ንበጽሕ ተቓሊሶም እዮም። በዓል በረኸት ዝበሃል ወዲ ምሳና ዝጓዓዝ ነይሩ፣ ተጋዳላይ እዩ። ካብ ፍልፍል ጀሚሩ ጓል ረቢ ድብልዋ ከዓ ምሳና ነይራ። ነይሮም እዮም ሓንጊሮም ዝኸዱ ነተን ደቅና ገለ ተሓንጊረን እየን ዝኸዳ በዓል ሰናይት ጓለይ። ንሕና ኸኣ ብእግርና ንጓዓዝ ደድሕሪኦም። ንኸይድ ህዝቢ ይጓዓዝ ከም ዲኻ ኣለ። ካብኡ ምርጫ ኸኣ ሂቦም ነይሮም እዮም ኣብቲ ፍልፍል ከለና ድዩ ምስ ኣተና እባ። ሰለስተ ምርጫ፣ ሓደ ስጋዕ መጨረሽታ ምሳኹም ክጋደል እየ ድበለ ክጓዓዝ፣ ሶዳን ክኸይድ እየ ድበለ ሶዳን ክኸይድ፣ ክጋደል ድበለ ኸኣ ክጋደል ዝብል ዕድል ነይሩ። ነንስቲ ተጋደልቲ ግን ኣይምልከተክን እዩ። ንስኻትክን ኣንስቲ ብጾት ክትሕብሓባን ክትእከባን ዝግባኣክን እዩ። ኩሉ እቲ ህዝቢ ግን ገባር እንድዩ። ካብ ባጽዕ፣ ካብ ገለ ዝመጸ፣ ካብ ተሓዋወሰ ሰብ እንድዩ ዝደለዮ። ገሊኦም ንሶዳን ዝኸዱ ኣለዉ፣ ገሊኦም ሽዑ ዝኸዳ ነይረን፣ ሓደ ክልተ። ዝበዝሕ ህዝቢ ግን ምሳኹም ኢና ስጋዕ መጨረሽታ ኢልና ኸኣ ተጓዓዝና ሰባት ነይርና። ደብዓት እትዮምና። ኣብ ደብዓት ድማ በል ኣይትበል ኢልና ብእግርን ፍርቂ መገዲ ማካይን እንዳኸድና ደብዓት ኣቲና። ኣብ ደብዓት ከኣ ኮፍ ኢልና ጽቡቕ ነናብራናን ቴንዳናን ሂቦምና። ትሕቲ ዓዳይ እዩ ነይሩ። ነይረን እየን ቅድሜና ኣብኡ ዝነብራ ዝነበራ ቅድሚ 76 77 ዝወጻ ኣንስቲ ተጋደልቲ። ንሳተን ከኣ ንዓዲ ተመሊሰን ከም እንደገና ምሳና ተመለሳ እየን። ሕጂ እቲ ደብዓት ትሕቲ ዓዳይ እዩ። እቲ ቴንዳና ሂቦምና፣ መሻርፍና ሂቦምና፣ መዓት ሽኮር፣ መዓት ፊኖ፣ መዓት ገለ፣ በቃ መምስ ደቅና ኣብኡ ጽቡቕ እንዳጀመርና ከለና ኸኣ፣ ጸላኢ ከኣ ወፊሩ ንዓና ከጥቅዕ ንህዝቢ በዓል ተኪኤ ቀሺ ዘለዎም ማለት እዩ። እዚ ክመርሖ ከለዉ ሓደ ኤርትራዊ እዩ መሪሑ ድመጽእ ነይሩ። ካብኡ ከኣ ኣውጺኦምና ካብቲ ደብዓት። ብእግርና ከኣ ሙሉእ ለይቲ ኺድ ሓዲርና ከኣ ሓደ እቲ ድመርሓና ነበረ ገባር እዩ እንደእሉ እሱ ከኣ ጠፊእዎ ግዲ ኮይኑ ኣብታ ዝነበርናያ መሊስና። ከም እንደገና ኣብኡ ሓዲ ውዒልና ናይ ምሸት ከኣ ተበጊስና ማለት እዩ። ብእግሪ፣ ብእግሪ እዩ እዚ ኩሉ። ኣጋር እግሪ ከይድና በል ኣይትበል፣ በል ኣይትበል ኢልካ እናመትካ እንዳተሳእካ እዚ ኩሉ መንገዲ ጉዕዞ ኣብቲ ገረግር ሶዳን፣ ገረግር ኣስመራ ዝበሃል ቦታ ምስ በጻሕና ብማካይን። ክንደይ ወሲዱልኩም ናብኡ ንክትበጽሑ ካብ ደብዓት? ዋ፣ ካብ ደብዓት ደኣ ክልተ ለይቲ ድዩ፣ ክልተ ለይቲ፣ ክልተ መዓልቲ ወሲዱልና፣ ብዙሕ ማለት እዩ፣ ከም ኮይኑ ዝስምዓኒ። ብዙሕ ተጓዒዝና። ካብኡ እሞ ኸኣ ምስ ህጻናት? ምስ ህጻናት እዩ፣ ቆልዑትና ኸኣ። ኖ፣ ረሲዐልካ እባ። ውይ፣ ኣብታ ፍልፍል ክመልሰካ እየ ሕጂ። እወ። እዚኣ ትርሓስ ዓንደማርያም ድብለካ ቆልዓ ነይራታ፣ ደቃ ነይረንኣ። ሓንቲ ጓል ኣብኡ ትሞተና፣ እታ ቆልዓ፣ እታ ህጻን ሕቋ ኣብኡ ቀቢርናያ ንኸይድ ንብገስ ማለት እዩ። ቀቢርናያ፣ ዋላ ሓደ ሓዘን የለ፣ ብኽያት የለ፣ ገለ የለ፣ እዛ ቆልዓ ኣብኡ መይታ ገዲፍናያ ንጓዓዝ ማለት እዩ። ኣላ ሕጂ ትርሓስ፣ ሰብኣያ ስዉእ እዩ፣ ንሳ ግን ምስ ደቃ ኣላ ትርሓስ ዓንደማርያም። ካብኡ ነዛ ቆልዓ እዚኣ ገዲፍና ምስ ከድና ኸኣ ኣብቲ ከምዚ ዝብለካ ደብዓት ኣቲና፣ ካብ ደብዓት ከኣ ምዝላቕ ኮይኑ ናይ ደብዓት ከኣ ወጺና፣ ኣዝሊቕና፣ ገረግር ሶዳን ዝበሃል ቦታ ምስ ኣብጺሖምና፣ ካብኡ ማካይን ብደብዓት ድመጻና፣ ብናቕፋ ድመጻና፣ ሕውስውስ ኣቢሎምና፣ ኣብኡ መዓት ህዝቢ ተኣኪብና፣ ተጓዒዝና፣ ገረግር ሶዳን ኣቲና። መጀመርታ። ሕማም ማለት።